سلام هامي صنحو كبراتن كبرانن ازي برايم تقرنيايو نحزي زبصحنا قدستي معبالتات كم سعب اواجدنا لنا حدثي تخططلتنا channel سبسكرايب لايك شير نغبركم تخطاتلونا زسنبر حدقا مقلبات مكينا هيوت عسران كلتن سبات كم زبلع تقليصم لومي آب عفار سمرا زقات حدقا مكينا سعبو عسران كلتن وقنات كم زموتون سالاسا زغون من سيات موقداتي كم زبز حمون دما تقليصلهم تقابلو زركبوهم وقناتنا بالسعود عرب من سدة تقنعو اتي حدقا كم زبز حمون تقليصلهم عسب ناب إثيوبيا تقرمي موسادو زملكت كارتا بعلي موصو سعبو شعبيا قطعو ناقلصيم شعبيا نزي تكبار ملاش زهابه خوينو دخومات زبلهم سبسلطانات بلصقنا عبل علي إرترا خلته ملكع زلو خونات خفيتهم علو كبل قليصلهم ازي غمزلو نهالو دما بلصقنا قد عزب ملكيتو مغلص اوصيلهم حتونا فتحاوي حتو يزبل بارتي بلصقنا اب مغلصيو نزين مرقاز تكباراوي سغومتي كمز جمرو قليصلهم بخال اجاز منستر قداتو وصاي اسرائيل سوماليلاند اتيوم ازي خمزلو نهالو حمشت هاغراتو لومي ان سوماليلاند افلطو هاغرنت كبا مخانن يغلص علوم اتن سوماليلاند ناي هاغرنت افلطو كبا زوطنا هاغرات بعلمنين زبلو حبريتاتو وني قالو حلوم بزرزر اكاتينا لكم لنا معراب تግራይ ኣብዛ ዓመት ናቦቱ ክምለስዩ ክብል ሕውሓት ገሊጹም ሕውሓት ነዚ ዝገለጸ ሰራዊት ፌደራል ካብ ምዕራብ ትግራይ ምውጻእ ጀሚሩ ዝብል ሓበሬታ ኣብ ዝቃልሕሉ ዘሎ እዋን እዩ بتوسخي حوحات ان الجنرال ساموراي ونسون ملاش يبلوم زيون اكاتيتنا اب زرزر كنسمعكم ينام سبسكرايب لايك شير እንዳገበርኩም ድማ ክትከታተሉና እንዕድመኩም اب سمرا زقاطم حدقا مكينا هيوت سب كم زبالع تقليصم بلوم علات نقهو 11 ساعات بزي حقاوي سدتنا توعوزو نبرو قصرهم استات ميتي صقعو وقنات حدقا مكينا اقاطيمون كم زلو تقليصلهم اتي حدقا اب كتما سمرا عفار زقاطم خوينو ابتي حدقا نعسران خلتن سبات هيوت كم زحلفن 30 زخون وقناتنا دما خبير زبال موغداتي كم زبصحوم يتقليص زلهم اتوم حدقا زبصحوم كاب كلات تግራይ امحرا ورلون اوروميان تبقيسوم ناب سعود عرب نسدت زقعوزو نبرو كم زخون دما تقريصهم بيت صحفة كوميونيكيشن عفار أبزوز وقع مجلسي اتي أب كتما سمارا زقاتم حدقة ترافيك هو عسران خلتن سبات كم زغط أفنيو قليس ظلام لوم سولوس نقوه تحساس عسران شومنتن نقوه أب كل العفار سمارا بزقاتم خبير حدقة ترافيك نا عسران خلتن سبات هو كم زحل فنيو اتي بيرو عرقا قيس ظلام أب العلي سلاسة سبات دما خبير نا أكل قرات مقصلتي كم زبس حيو اتي كل لفليت ظلام بزي حقاوي عند اللالو تتالي لوم نابوز أحقرات مسيقار استعكو زيقاتات سعينات قوعز نبرت تسحبيت مكينا اب اداباي كتما سمرا بمغلبات ايو اتي حدقا بصحو زلم حلافي بيت صحفت قدات كوميونيكيشن اتي كلل زخونه محمد علي بيدو بزعبا اتي حدقا ابزحب مغلصي كساب حزي 22 سبات كم زموتو ارغاغيصيم بتوسخي صفحات اتي قدات قصري موتات كوسخ كم زخل دما سغاتات يمعبل يوم زلم بتي حدقا اب العلي 30 سبات خبيرنا اكل قدات بصحو خوينو اتوم خالو 35 سبات دما قليل قدات بصحو اميم بحفشاتهم 66 تقداتي اب ريفرال هوسبيتال دوبتي ناي حكمنا كتتل يقبرلهم كم زلونيو تقليص زلم منسيات بفلاي دما كاب تግራይ بزي حقاو منقدينا بسعود عرب سغاغرو كاب معالتنا معالتي وسخ كم زلو صبصابات يملاختيوم بيرو قدات ملاسي تግራይ ابزوصو مصنعتاوي صبصاب استات فرقي زخونه منسي تግራይ عدو حديغو سدت كم زمرص يو زملاخت اتي ابزحا دما ناب سعود عرب بمخاد هيوتو اب حدغا زئتو مخان يو اتي صبصاب زحبر اب تግራይ زلو سراح سنه قلولاو ايكونومين قدلت ناي ممحدارن منسي تتفاق قرص عبي قد زصاوتو مخانوم يقلصيم جزاتات معرابن دوبو تግራይ ابز عامتنا بوتهم كملسو مخانم حوحات قليصم ازي استقلص سراويت فدرال كاب معراب تግራይ موصا جميرو زبل حبريتا ابز قال حلو زلو اوانيم معراب تግራይ ابز عامت زينا بحقاوي جزات تግራይ كملسو زبلت حوحات لومي وهاب قالتي ودب نغازتنيات ابز هبو مغلصيم اب معرابن دوبو تግራይ بتحت وررتي زلو جزاتات تግራይ ابز عامت 2018 عامه مرت كملسو كنسرحنا كبليو قليصو زلوم بزي ابيلو دما تمزابلتي كملسو مخانم وهاب قالتي ودب زخونه ايتا ميكيلا اسغدوم بلتي ابز عمت زي وحسنهم تحليو كملسو كم زخونن زغلص خوينو يخون امبر اتي بوررتي تتحازه غزات تግራይ بخمي اغباب كملسيو نزبل مبرهي ملاش اي حبلونيم ابز عمت زي قدن كملسو يوم زبلهم معراب تግራይ صلمتي ابدو دما اب تحت كوماند بوست زركب بوتاتات مخانميو غليصو زلهم موحس او تحت وررت زلو الاو غزات تግራይ ابز عمت زي قدن كفصم زلو مدب كوني مالتيو او كلهم وررتي حيلتات حيزمو زلو غزات تግራይ مملاس بفلاي كعا معراب تግራይ صلمتي
ደቡብ ትግራይ ብትሕቲ ኮማንድ ፖስት ዘለው ወረዳታት እዚኦም ናይ ምላስ ዋና ስራሕ ክኸውን ማለት እዩ ተመዛበልትና ግድን ክምለሱ ክውለሎም ክምለሱ እንተለው ድማ ውሕስ ብዝኾነ መንገዲ ክምለሱ ክስራሕ እዩ ሕቶ ተመዛበልቲ ናይ መንባር ሰብኣዊ መሰሎም ክኽበረሎምን ውሕስንኦም ተሓልዩ ናብ በረበቶም ተመሊሶም ግዛታዊ ሓድነት ትግራይ ተረጋጊጹ ዘላቂ መፍትሒ ክረኽቡ እዮም ዝበለት ወሃብ ቃል ማሕበረሰብ ዓለም ኮነ መንግስቲ ፌደራል ጻዕሪትና ሰሚዑ ንዝተማልአ ተግባራውነት ውዕሊ ፕሪቶሪያ ክሰርሕ ይግባእ ክብል ድማ ተዛሪቡ እዩ ብኻልእ ገጽ እቲ ወሃብ ቃል ወሲኹ ኣበይ ከም ዝነበሩ ዘይፍለጡ ዝበሎም ሽሞም ዘይጸርሑም ፓርቲታት ህወሓት ንምፍራስ ይሰርሑ ኣለዉ ክብል ገሊጹሎም እቲ ወሃብ ቃል እታ ውድብ እቲ ኣበይ ከም ዝነበረ ዘይፍለጥ ዝበሎ ፖለቲካዊ ፓርቲ ምዃኑ ዝገለጾ ውዳበ ነቲ ን50 ዓመታት ንብሔረ ትግራይ ዝተቃለሰ ዝበሎ ውድብ ህወሓት ከጥፍእን ከጸልምን ይሰርሕ ኣሎ ክብል እዩ ገሊጹ ዘሎ بتوسخ ون اتي وهاب قالاب قربا غزي جنرال ساموراي يونس تزاربو زربا عملكيتو ملاش يبلوم جنرال ساموراي يونس تግራይ ናይ መምራሕ ድሌት ከም ዘለዎ ኣብ ዝሓለፈ ሰሙን መግለጹ ስዒቡ ብርክ ዝበሉ ኣካላት ከቀባበል ወስቶር ኣይ ኮይኖም ህወሓት ነዚ ምላሽ ይብሎም ኣብ አዲስ አበባ ናይ ሰላም ኣኼባ እናገበሩ ግን ድማ ኣብ ዝተፈላለዩ ከባቢታት ትግራይ ዕጥቋት እናዓጥቁ እዮም ዝኸዱ ዘለዉ ማለት እዩ ኣብ አዲስ አበባ ሰላም ሚና እንደሊሎም ናይ ሰላም ኣኼባ ይካይዱ أو أزوجن ووسانجن ككل تبومبين الناو جزء مأتول من ناول يمزل على زلوا مالتي كم يمزور زلوا مالتي نتفاسو من إجرامن أو نقول قاعد الناس تسجع حزي عدي ساعة خيرهم تقرأ كلمة الحين هذا الفخرية تسمعوا دماني هو مالتي نساتم وزح الشقة وخيرهم بتهزل عمن تهزل هنا أنت تقيم هذا تقرأ ناول مع تسجاجر عرسو خيخل ناي سلام كنا تات كزرقو صفحت من قصاصات زجور أكلات النيو يوم نزي أمون بنحزم من قصاص نتقالسنا ناي وشتنا سلام ندحنا تنانون بعسنا عن حلنا خن كير كن ህወሓት ኣብ ጉዳይ ምዕራብ ትግራይ ኣመልኪቱ ዝተዛረቦ ኣብ ሓመድ ኣብ ምዕራብ ትግራይ ዝርከቡ ሰራዊት ከውፅእ ናብ ሓደ ከባቢ ክጥርንፎም ኣብ ውሳነ በጽሑ ከም ዘሎ ዝብሉ ዘይወግዓውያን ሓበሬታታት ኣብ ዝቃልሕሉ ዘለዉ እዋን እዩ عسب ناب إثيوبيا تقارن من موساد زملكت كارتا بعلي موسو سعيبو شعبي قطعو غليصم شعبي نزي تغوار ملاش زعب خوينو دخومات زبلهم سبب سلطانات بلصغنا قبل علي ايرترا خلت ملكع زلو خونات خفيتهم على كبل غليصم ازي خمزيلو نحلو بلصغنا غداي عسب عملكتو مغلص اوصيلهم حطونا فتحو حطو يزبل بارتي بلصغنا اب مغلصيو نزين مرغاز تغباراو سغمتي كم زجمرو ون غليصلهم لعلوت وتادراو جنرالات إثيوبيا بقدام سلسه طري اب زكايدو وناي وتادراو مرقا سنه سرعات نغزات ايرترا زخونه عسب قرمي من ابي تقليل زغربه كارتا حيزم كم سرع الذكر خوينو منغس ايرترا نزي ملاش يبللهم اتم جنرالات إثيوبيا اتينا بمحبراوي ገጽ ሰራዊት ምክልኻል ኢትዮጵያ ሰቂሎም ዘውረድዎ ካርታ ዝፈጥሩ ሓያል ቁጥዕ ከም ዘለዓለ ይግለጽ ይዘሎም ነታ ካርታ ኣመልኪቱ ሓላፊ ጉዳያት ኮሙኒኬሽን ሰራዊት ምክልኻል እቲ ሃገር ኣብ ዝሃቦ ምላሽ እቲ ካርታ ናይ ምክልኻል ሰራዊት ቋም ከም ዘይኾነን ሪፖርተር ዝገለጸ ኮይኑ ይኹን እምበር እቲ ካርታ ኾነ ተባሂሉ ክውዛዕ ዝተገበረ ከም ዝኾነ ብዙሓት ይገልጹሎም እቲ ካርታ ብዕሊና ብሚድያ ቅድሚ ምውፁ ሓደ መዓልቲ ኣቢሉ ሜጀር ጀነራል ተሾመ ገመቹ ዝተባሃለ ላዕለዋይ ኣመራርሓ ሰራዊት ትውልዲ ቀይሕ ባሕሪ ክምለስ ክዳሎ ኣለዎ ክብል ምዝራቡ ስዒቡ እዩ ነዚ ስዒቡ ድማ ላዕለዎት ወታደራት ጀነራል ኢትዮጵያ በሰለስተ ጥሪ ግዛት ኤርትራ ቆርሚሙን ኣብ ኢትዮጵያ ተቐሊሉ ዘቀረበ ካርታ ሒዞም ብምርኣዮም ኣዘራረብ ኮይኑ ይቐንዩ መራሕቲ ኢትዮጵያ ቀይሕ ባሕሪ ግብእና እዩ ዝብል ሕቶ ካብ ዘልዕሉ እንዳሓር ጉዳይ ቀይሕ ባሕሪ ብኩሉ ሸነኽ ንምዕዋዝ ፃዕርታት ይገብሩን በብደረጃ የማዕብልውን ከም ዘለው ይግለጽ እዩ ብምክንያት እዚ ድማ ክልቴን ሃገራት ናብ ሓድሽ ኩናት ከኣትዋ ከቢድ ስጋኣት ኮይኑ ከም ዘሎን ዓለም ለኸ ትካላት ከይተረፈሻ ቀለቶም ይገልጹ ከም ዘለውን ይዝግለጽ ኢትዮጵያ ክትቀርቦ ጸንሐት ሕቶዋነት ኣፍደገ ባሕርን ላዕላውነትን ናጽነትን ኤርትራ ኣብ ሕቶ ዝእቱን ትራኻታት ከም ዝኾነ እዩ ክግለጽ ስማዕ ኣብቲ ብላቴና ኣብ ዝተባህለ ወታደራዊ መሰልጠኒ ኣብ ዝተኻየደ ስነ ስርዓት ምረቓ ሰልጠንቲ ወታደራት ሓላፊ ኣሃዱ ፍሉያት ስርሒታት ኢትዮጵያ ዝኾነ ሌተናል ጀነራል ሹማ ኣብደታ ምስ ካልኦት ክልተ ጀነራላት ሒዞምዎ ዝተሰኣሉ ካርታ ኣብ ልዕሊ ኤርትራውያን ሓያል ቁጥዕ ዝፈጠረ ክኸውን ከሎ ሚኒስተር የማነ ገብረ መስቀል ድማ ብመንገዲ ኤክስ ገጹ ምላሽ ሂብሉ እዩ እቲ ካርታ ዓሰብ ዝርከቦ ደቡብ ቀይሕ ባሕሪ ኤርትራ ቆሪሱ ኣብ ግዛት ኢትዮጵያ ዝተቐለለ ከም ዝኾነ ዝተገለጸ ኮይኑ ኣብ ወግዓዊ ገጽ ማሕበራዊ ሚድያ ምክልኻል ሰራዊት ኢትዮጵያ ከም ዝተሰቐለ እዩ ተገሊጹ ማእኸላት ዜና ኢትዮጵያ እናተኸታተለ ምላሽ ሚኒስተር ዜና ኤርትራ የማነ ገብረ መስቀል ድኹማት ፖለቲካዊ መራሕቲ ሰልፊ ብልጽግና ምስ ላዕለዎት ወታደራዊ መራሕቲ እንሆ ካብ ጽባሕ ምጅማር ዓመት 2026 ጀሚሮም እቲ ዘይሓላፍነታዊ ዝበሎ ምትኹታኽ ኣጀንዳ ኩናት ይደፍእሉ ኣለዉ ዝብል ምላሽ ንመንግስቲ ኢትዮጵያ ሂቡሎም እቲ ዓናዊ ዝበሎ ፕሮፓጋንዳ ብኽልተ ኣገባባት
የሰጉምዎ ኣለው ዝበለ ሚኒስተር የማነ ገብረ መስቀል ብሓደ ወገን ነቲ ኣብ ውሽጢ ሃገር ዘሎ ህዝቢ ዝዓለመን ኣብ መራኸብቲ ብዙሓት ዝዝርጋሕ ብግልፂ ሃገራዊ ሕጊ ዝጥሕስ ሉዓላውነት ገማግም ባሕሪ ኤርትራ ዘጠቓለለ ናይ ሓሶት ካርታታት ኢትዮጵያ ይትኻትኹ ዝበለ ኮይኑ ንነብሶም ከም ዝተበደሉን ግዳያት ኮይኖም ይቐርቡን ነቲ ዘይሕጋዊ ጠለብ ተበጻሕነት ባሕሪ ከም ነብሰ ምክልኻል ብምቕራጽ ከመኽንዩ ወይ ፍትኑ ከም ዘለው እዩ የማነ ገብረ መስቀል ምላሽ ሂቡ ዘሎ። ጀነራላት ኣምባሳደራት ናይ ሚድያ ሰባትን ካልኦት ካብ ጥቅምቲ 2023 ኣቆጻጽራ ኣውሮፓውያን ጀሚሮም ሕቱ ዋንነት ኣፍደገ ባሕሪ ኢትዮጵያ ሕጋውን ቅቡልን ምዃኑ ንምርዳእ ኤርትራ ድማ ነጻነታ ኣብ ዝረኸበትሉ እዋን ኣብ ምቁጽጻር ወደባት ጌጋ ፈጺማ እያ ብምባል ጉዳይ ቀይሕ ባሕሪ ዳግም ክለዓል ጽውዕ ትረኻታት ከስምዑ ከም ዝጸንሑ ይፍለጥ እዩ። መግለጽታት ኢትዮጵያ ካብ ተጠቃምነት ናብ ዋንነት ካብኡ ሓሊፉ እውን ወታደራዊ ህላወ ክሳብ ምውሓስ ናብ ዝብል ሕቶ ክዓቢ ከም ዝጸንሐ ይዝከር እዩ። እዚ ከምዚ ኢሉ ንሃለወ ድማ ብልጽግና ሎሚ መግለጺ ኣውፂሎም ኣብ ጉዳይ ቀይሕ ባሕሪ ኣመልኪቱ ኣብ ዝወፀ መግለጺ ናይ ዜሮ ድምር ዝበሎም ፖለቲከኛታት ኢትዮጵያ በሪ ባሕሪ ከይትረክብ ይሰርሑ ኣለዉ ክብል ዝገለጸ ኮይኑ እቲ ፍትሓዊ ሕቶ ዝበሎ ጉዳይ ቀይሕ ባሕሪ ብዲፕሎማሲ ሂብኻ ናይ ምቕባል ፖሊሲ መዕለቢ ክረክብ እዩ ክብል ገሊጹ ኣሎ። በሪ ባሕሪ ብምርካብ ንሃገሩ ታሪክ ዝሰርሐ ተባሂልና ብታሪክ ክንውደስ ብሄራዊ ሓርበኛ ክንኸውን ዝገብርን ኢትዮጵያ ብሄራዊ ረብሓ ክትረጋግጽ ክንሰርሕ ይግባእ ክብል ድማ ኣብ መግለጺኡ ሓቢሩ ዘሎ። ሚኒስተር ጉዳያት ወጻኢ እስራኤል ጌዲዮን ሰዓር ታሪካዊ ዑደት ንምግባር ሶማሊላንድ ከም ዝኣተወ ተገሊጹ። ድሕርቲ እስራኤል ንላዕላውነት ሶማሊላንድ ዝሃበቱ ወግዓዊ ኣፍልጦ ስዒቡ ሚኒስተር ጉዳያት ወጻኢ እስራኤል ጌዲዮን ሰዓር ሎሚ ንጉሆ ታሕሳስ 28 ንፈለማ ግዜ ወግዓዊ ዑደት ንምግባር ናብ ርእሰ ከተማ ሶማሊላንድ ሓርጌሳ ከም ዝኣተወ ጸብጻባት ኣመላኺቶም። ብመሰረት ዲፕሎማስያዊ ፍልፍላት ሶማሊላንድ ንማዕኸል ዜና i24 ኒውስ ዝሃበዎ ሓበሬታ እዚ ምብጻሕ ሚኒስተር ሰዓር እቲ ሃገር ኣፍልጦ ካብ ትረክብ ንድሕሪ ዝተለኣኸ ቀዳማይ ላዕለዋይ ልኡኽ እስራኤል ክኸውን ከም ዝኽእል ተገሊጹ ዘሎ። ሚኒስተር ጌዲዮን ሰዓር ምስ ፕሬዝደንት ሶማሊላንድ ዓብዱራህማን መሐመድ ዓብዱላሂ ተራኺቡ ክዝት ትጽቢት ዝተገበረሉ ኮይኑ ክልቲኦም መራሕቲ ኢሎም ንጉሆ ድሕሪ ቀትሪ ኣብ ቤተ መንግስቲ ሓርጌሳ ብሓባር ጋዜጣዊ መግለጺ ክህቡ ከም ዝኽእሉ ድማ ተገሊጹሎም። እቲ ዑደት ኣብ መንጎ እስራኤልን ሶማሊላንድ ትርጉም ዘለዎ ፖለቲካውን ስትራቴጂካውን ምትሕብባር ንምስራት ዝዓለመ ክኸውን ከም ዝኽእል ይግለጽ ኣሎ። እዚ ምብጻሕ ሚኒስተር ጉዳያት ወጻኢ እስራኤል ነቲ ጽባሕ 5 ሃገራት ንሶማሊላንድ ኣፍልጦ ክህባየን ዝብል ዝናፈስ ዘሎ ሓበሬታ ሓቂ ምዃኑ ዝሐይልን ሶማሊላንድ ኣብ ቀርኒ ኣፍሪካ ዘለዋ ዲፕሎማስያዊ ተሰማዕነት ብቕልጡፍና ወስኺ ይኸይድ ከም ዘሎን ዘርኢ ከም ዝኾነ ድማ ይግለጽ እዩ ዘሎ። ካብ እስራኤል ዝወፁ ዘለዉ ሓበሬታታት ከም ዘመላኽትዎ እስራኤል ንሶማሊላንድ ከም ናጻ ሃገር ኣፍልጦ ብምሃብ ቀዳመይቲ ኣባል ሕቡራት ሃገራት ምዃና ስዒቡ ተወሳኺ 5 ሃገራት ተመሳሳሊ ስጉምቲ ክወስዳ ኣብ ምድለዋት ከም ዘለዋ እዩ ተሓቢሩ ዘሎ። እስራኤላዊ ኣክቲቪስት ኒቭ ካንዴሮን ኣብ ማሕበራዊ ሚድዩ ኣብ ዘመሓላለፎ መልእኽቲ ጽባሕ 5 ሃገራት ንሶማሊላንድ ኣፍልጦ ክህባ ከም ዝኾናን እዩ ሓበሬታ ኣካፊሉ ዘሎ። እዚ ሓበሬታ ድማ በቲ ፖለቲካ ቀርኒ ኣፍሪካ ብቐረባ ዝከታተል ማርቲን ፕላውት ልዑል ኣቓልቦ ተዋሂብዎ እዩ። ካብ ዝተፈላለዩ ወታደራውን ዲፕሎማስያውን ምንጭታት ዝወፁ ዘለዉ ሓበሬታታት ከም ዘመላኽትዎ እተን ንሶማሊላንድ ኣፍልጦ ክህባየን ተባሂለን ትጽቢት ዝተገበረለን ሃገራት ድማ 4 ምዃነን ተገሊጹ ዘሎ። ብመሰረት እዚ ድማ ኢትዮጵያ፣ ሕቡራት ኤምሬትስ ዓረብ፣ ኣሜሪካን ኬንያን ክኾና ከም ዝኽእላ ይግለጽ ኣሎ። ኢትዮጵያ ምስ ሶማሊላንድ ናይ ወደብ ስምምዕነት ፈሪማ ስለ ዘላን ድሕሪ ኣፍልጦ እስራኤል ዝኾነ ተቃውሞ ስለዘየስምዐትን ቀዳመይቲ ሕርያ ኮይና ከም ዘላ ድማ ዲፕሎማስያዊ ፍልፍላት ይገልጹሎም። ኤማራት ዓረብ ኣብ ወደብ በርበራ ዓብዪ ወፍሪ ዘለዎ ሃገር ምዃናን ድሮ እኳ ፓስፖርት ሶማሊላንድ ምቕባል ከም ዝጀመረትን እዩ ዝግለጽ ዘሎ። ምምሕዳር ትራምፕ ናብ ስልጣን ካብ ዝመጽእ ጀሚሩ ልኡኻት ኣሜሪካ ኣብ በርበራ ዑደት ብምግባር ንስትራቴጂካዊ ረብሓታቶም ንምሕላው ኣፍልጦ ንምሃብ እናተዳለዉ ምዃኖም ድማ ይግለጽ ኣሎ። ብኻልእ መዳይ ኬንያ ኣብቲ ከባቢ ምስ እስራኤልን ኢትዮጵያን ዘለዋ ጥቡቕ ርክብ መሰረት ብምግባር ተመሳሳሊ ስጉምቲ ክትወስድ ትጽቢት ተገይሩላ ኣሎ። እዚ ምንቅስቓስ እዚ ድማ ንመንግስቲ ፌደራል ሶማል ኣዝዩ ዘቆጥዕ ከም ዝኾነ ይግለጽ ኣሎ። ፕሬዝደንት ሶማል ሓሰን ሼክ መሐመድ ዘይተጸበናዮ ሓደጋ ሽርሒ ትፍጽም ኣላ ክብል ንእስራኤል ድሕሪ ምኽሳስ ቤት ምኽሪ ጸጥታ ሕቡራት ሃገራት እውን ብስንኪ እዚ ሓድሽ ምዕባለ ተኣኪቡ ክመክር ይጸኒሖም። በቲ ካልእ ወገን ድማ ቱርኪ፣ ግብፅን ስዑድ ዓረብን ምስ ሶማል ብምዃንን ናይ መረጋእ ኪዳን ብምስራት እቲ ቀርኒ ኣፍሪካን ከይበታተን ዲፕሎማስያዊ ጸቕጢ ገብራ ከም ዘለዋ ይገለጽ እዩ ዘሎ። እዚ ምንቅስቓስ እዚ 5 ሃገራት ንሶማሊላንድ ዝህቦ ኣፍልጦ እንተተረጋጊጹ ድማ ሶማሊላንድ ድሕሪ 34 ዓመታት ናይ ምግላል ፖለቲካ ኣብ ዓለም ለኻዊ መድረኽ ከም ናጻ ሃገር ክትቁጸር ዝኽእል ዓብዪ ዓወት ክኸውን ከም ዝኽእል ይገለጽ ኣሎ። እምበኣር ክቡራትን ክቡራንን ንሎሚ ዘዋድና ኣለኹ መገደስቲ ምዕባልታት ኣብዚ ዛዚምና ኣለና። ሓቢርኩምና ስለጸናሕኩም ኣዝና ነመስግን። ቻናልና ሰብስክራይብ እንዳገበርኩም ተኸታተሉና።